راديو إيرنا ناصا ድምፂ ኤርትራውያን ዝኸበረ ሰላምታና ተቐበሉ ኣብ ርሑቕን ቀረባን ኣብ ውሽጢ ሃገርን ወፃን ኮይንኩም ንመደባት ሬድዮ ኤርና ትከታተሉ ዝኸበርኩም ሰማዕትና ናይ ሎም ረቡዕ 16 ሕዳር 2022 ዜና እንሆ ፈለማ ኣርስታቱ ፈረንሳ ዋሕዛ ሓተት ዕቑባ ናብ ብሪጣንያ ንምግታእ ኣስታት 900 ተወሰኽቲ ኣባላት ሓለዋ ዶባት ከተዋፍርያ ኣብ ሱዳን ዝተጠረቱ ወተሃደራዊ መኮንናት ተኣሲሮም ኣሜሪካ ናብ የመን ዝቕንዕ ዝነበረ ኣስታት 7 ተባራዕ ባእታ ሚሳይላት ሒዛ ሬድዮ ኤርና ናጻ ድምፂ ኤርትራውያን ዕለታዊ ዜና ብጉዳይ ዋሕዛ ሓተት ዕቑባ ክሰሓባ ዝጸንሓ ብሪጣንያን ፈረንሳን ሓድሽ ስምምዕ ከቲመን እተን ሃገራት ብ14 ሕዳር ብዝበጽሖ ስምምዕ መሰረት ፈረንሳ ካብ መሬታ ተበጊሶም ብመንገዲ ካልእን ካልእ ከባቢታትን ናብ ብሪጣንያ ንሰግሩ ሓተት ዕቑባ ንምግታእ ኣስታት 900 ተወሰኽቲ ኣባላት ሓለዋ ከተዋፍርያ ብሪጣንያ ብወገና ናብ መሬት ፈረንሳ ንዝለኣኽ ተቆጻጻሪ ሓይልን ንወጻኢታት ናይቲ ፈረንሳ ተዋፍሮ ኣሃዱ ሓለዋ ዶባትን ዝውዕል ንሓደ ዓመት $74 ሚልዮን ክትከፍልያ መዓልታዊ ብጀላቡን ኣብ ናይ ጽዕነት መካይን እናተሓብኡን ካብ ፈረንሳ ናብ ብሪጣንያ ናይ ዝሰግሩ ዘለዉ ብስሓተት ዕቑባ ካብ 10ታት ናብ ኣማይት ሰጊሮ ይርከብ ብሰንበት 12 ሕዳር ጥራይ 853 ሓተት ዕቑባ ናብ ብሪጣንያ ከም ዝኣተዉ ዝሓበረ ሚኒስትሪ ዘቤታዊ ጉዳያት ሃገር ኣብዚ ዓመት ብጠቕላላ ልዕሊ 40,000 ከም ዝበጽሑ ኣመልኪቱ ብሪጣንያ ካብ መጀመርያ ወርሒ ናይዚ ዓመት ናብቲ ሃገር ዝኣተዉ ሓተት ዕቑባ ናብ ሩዋንዳ ንምግዓዞም ምስቲ ኣፍሪቃዊት ሃገር ኣብ ስምምዕ እኳ እንተበጽሐት ኣብ ሕግን ሰብኣውነትን ዘተኮረ ሕቶታት ስለ ዘለዓዓለ ዛጊት ግብራዊ ክኸውን ኣይከኣለን ኣሽሓት ኤርትራውያን ዝርከብዎም ካብ ዝተፈላለያ ሃገራት ዝወሓዙ 10 ኣሽሓት ሓተት ዕቑባን ስደተኛታትን ብናይ ጎማ ጃላቡን ኣብ ናይ ጽዕነት መካይን ብምሕባእን ናብ ብሪጣንያ ንምስጋር ኣብ ፈረንሳ ከም ዝተኣኻኸቡ ይፍለጥ ሓይልታት ጸጥታ ሱዳን ሓያሎ ዝተጠረቱ ወተሃደራዊ መኮንናት ከም ዝኣሰሩ መርባ ዜና ካብ ካርቱም ሓቢረን መብዛሕትኦም ቶም ዝተኣስሩ መኮንናት ብስም ሓይሊ ሓርበኛታት ኣብ ዝጽዋዕ ምንቅስቓስ ስለ ዝተወደቡ ምዃኖም እዩ ተገሊጹ እቲ ምንቅስቓስ ከም ዝተመስረተ ብወግዒ ብ13 ሕዳር ምስ ተሓበረ ሒደት ሰዓታት ጸኒሖም እዮም ኣባላት ጸጥታ ሱዳን ነቶም መኮንናት ክኣስርዎም ጀሚሮም ካብቶም ኣብቲ ዕለት ዝተኣስሩ መኮንናት ኣፈኛ ሰራዊት ሱዳን ነበር ካልእ ሰዓለ ኣልሳዋርሚ ከም ዝርከቦም ሱዳን ትሪቡን ኣብ ጸብጻቡ ኣስፊሩ ካልኦት ኣባላት ምንቅስቓስ ምዃኖም ዝተጠርጠሩ ወተሃደራዊ መኮንናት ነበሩን ይህደኑ ኣለዉ ምንቅስቓስ ዝተጠረቱ ወተሃደራዊ መኮንናት ሱዳን ነቲ ኣብ ጥቅምቲ 2020 ኣብ ጁባ ዝተኸተመ ስምምዕ ሰላም ንምቅዋም ዝዓለመ ምዃኑ ዝተፈላለዩ ወገናት ሃገር ይገልጹ እቶም መኮንናት ስምምዕ ጁባን ክብርታት ህዝቢ ሱዳን ዘዋርድን ንዕጡቓት ተቃወምቲ ዳርፉር ድማ ዝያዳ ስልጣን ዝህብን ብምባል ከም ዝቃወምዎ እቶም ወገናት የረድኡ ሓይሊ ባሕሪ ኣሜሪካ ካብ ኢራን ናብ የመን ዝቕንዕ ዝነበረ ኣስታት 70,000 ቶን ተባራዕ ባእታ ሚሳይላት ከም ዝሓዘ ኣፍሊጡ እቲ ማእከላይ ርሕቀት ዝውንጨፍ ሚሳይላት ንምስራሕ ዝሕግዝ ተባራዕ ባእታ ብዕንፀይቲ ኣብ ዝተሰርሐ ጃልባ ምስ ዱኽዒ ተሓዊሱ ተታሒዙ እቲ ዝሓለፈ ሰሙን ዝተታሕዘ ተባራዕ ባእታ ማእከላይ ርሕቀት ዝውንጨፍ 10 ሚሳይላት ከስርሕ ከም ዝኽእል ሓይሊ ባሕሪ ኣሜሪካ ሓቢሩ ብኢራን ከም ዝድገፉ ዝንገረሎም ሓይልታት ሑቲ ኣብ ዘካየድዎ ዓውደ ውግኣት ብተመሳሳሊ ተባራዕ ባእታ ዝተሰርሐ ሚሳይላት ከም ዝጥቀሙ እቲ ሓይሊ ባሕሪ ብተወሳኺ ኣንፊቱ ካብ ቀይሕ ባሕሪ ክሳብ ወሽመጥ ፋርስ ንምሕላው ዝተዋፈረ መበል 5 ጭፍራ መራኸቢ ሓይሊ ባሕሪ ኣሜሪካ ነታ ጃልባ ኣብ ክልል ማያት ዑማን ብሃንደበት ንፈተሻ ደው ከም ዘበላ ኣፈኛ ኮማንደር ቲሞቲ ሆኪንስ ንኣሶሽትድ ፕረስ ሓቢሩ እቲ ተባራዕ ባእታ ምስ ዱኽዒ ተመሳሲሉ ምስ ተታሕዘ ሰራሕተኛታት እታ ጃልባ ዝኾኑ 4 የመናውያን ናብቲ ብኣህጉራዊ ማሕበረሰብ ተፈላጥነት ዘለዎ መንግስቲ ሃገር ከም ዘረከቦም እቲ ኣፈኛ ኣፍሊጡ ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤርና ናጻ ድምፂ ኤርትራውያን